በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ስነ ጽሑፍ ምውራድ መንፈስ ቅዱስ። በዓለ ምውራድ መንፈስ ቅዱስ ማለት ካብቶም ትሽዓተ ዓበይቲ በዓላት ናይ ጎይታ ኮይኑ ብዛዕባ ምውራድ መንፈስ ቅዱስ ድማ ይዛረብ። ጎይታናን ኣምላኽናን መድሓናን ኢየሱስ ክርስቶስ ኣብዚ ምድሪ ኩሉ ጽድቂ ፈጺሙ ናብ ላዕሊ ኣብ ዝዓርገሉ ዝነበረ ግዜ ንለውሃት ደቂ መዛሙርቱ ኣብ ጽርሃ ጽዮን ቅድስት ቆይሞም ክነብሩ መኸሮም። ነቲ ካባይ ሰማዕኩሞ ተስፋ ኣቦ ተጸበዩ እምበር ካብ ኢየሩሳሌም ኣይትውፅኡ በሎም። ግብሪ ሓዋርያት ምዕራፍ 1 ፍቕዲ 4። ደቂ መዛሙርቱ ድማ ትእዛዝ ኣምላኾም ብንጽህና ሓልዮም ወትሩ ብጾምን ጸሎትን ብምትጋህ ንኣምላኽ ተጸበይዎ። ግብሪ ሓዋርያት ምዕራፍ 2 ፍቕዲ 1። እዚ ምውራድ መንፈስ ቅዱስ ወይ ድማ ጳራቅሊጦስ ተባሂሉ ዘሎ ጸጋ ህያብ እግዚኣብሔር ማለት እዩ። ከምቲ ወላዲ ንውሉዱ ዝኸበረ ህያብ ዝህቦ እግዚኣብሔር ኣምላክ ከዓ ነቶም ብልቢ ዝፈትዎን ደቂ መዛሙርቱ እቲ ዝኸበረ ንማንም ክዋሃብ ዘይከኣል ጸጋ መንፈስ ቅዱስ ኣውረደሉ። እወ በረኸት ኣምላኽ ብጉያ፣ በረኸት ኣምላኽ ብሓይሊ፣ በረኸት ኣምላኽ ብጎነፅ፣ በረኸት ኣምላኽ ብላግፂ፣ በረኸት ኣምላኽ ብምትላል ኣይርከብን። ሓዋርያት እንተርእናዮም ትእዛዝ ኣምላኽ ንኽተግብሩ ብትዕግስቲ፣ ብህድኣት፣ ብመንፈሳውነት፣ ብንጽህና፣ ብቅድስና፣ ብጸሎት ምስ እግዚኣብሔር ሕልንኦም ገይሮም ኣብታ ዝተኣዘዝዋ ስፍራ ንኣምላኽ ኣስመሩ። ከም ውፅኢቱ ድማ ዓስብ ሰማይ ረኸቡ። ነዚ እንተ ዘይተግብሩ ነይሮም ግን ነዚ ኩሉ ጸጋ ኣይምረኸብዎን። ሓዋርያ ፊልጶስ ኣብ ከባቢ ሰማርያ ብዛዕባ ኢየሱስ ክርስቶስ መሲሕ ምዃኑ ነቶም ህዝቢ ምስ ኣበሰሮም ኩሎም ኣመኑን ተጠምቁን። ሓደ ሲሞን ዝበሃል ብጥንቁልና ዝፍለጥ ዝነበረ ሰብ እውን ኣሚኑ ተጠምቀ። ገና ግን መንፈስ ቅዱስ ኣይወረዶምን ነበረ። ቅዱሳን ሃዋርያት እግዚኣብሔር ኣምላኽ ስልጣን ስለ ዝሃቦም ንኣሕዛብ ክእምኑን ከጠምቑን ከለዉ ብምንባር ኢድ ድማ መንፈስ ቅዱስ የውርደሎም ነበሩ። ግብሪ ሃዋርያት ምዕራፍ 8 ካብ ፍቕዲ 17 ክሳብ 22። ኣብዚ ግዜ ግን ሲሞን ነቲ መንፈስ ቅዱስ ብኢድ ሃዋርያት ኣብ ልዕለቶም ህዝቢ ክውሃብ ምስ ረአየ ዝግዛእ መሲልዎ ነቲ ብጥንቋላ ዝወሃሉ ገንዘብ ኣብ ቅድሚ ሃዋርያት ኣምፅኦ። ሃዋርያ ጴጥሮስ ግና ነቲ ህያብ ኣምላኽ ብገንዘብ ክትዕድጎ ስለ ዝሓሰብካ ገንዘብካ ምሳኻ ይጥፋእ፣ ልብኻ ኣብ ቅድሚ ኣምላኽ ቅኑዕ ስለ ዘይኮነ ከዓ ኣብዚ ነገር እዚ ክፍሊ ወይ ግዜ ይብልካን። እምበኣርሲ ካብዚ ክፍኣት ከዓ እዚ ተነሳሕ። ምናልባሽ ሓሳብ ልብኻ እንተሓደገልካ ንእግዚኣብሔር ለምኖ በሎ። ኣብ ህይወትና እቲና ክንሪኦ ከለና ናና ኸ ከምሲ መዲና ዘለና ብገንዘብ ዝግዛእ ኣብ ዓለምን ናብ ዓለም ዝሰርፍ እንተዘይኮይኑ ንኻልእ ዋጋ ይብሉ። ንመርምር እሞ ኩሉ ናብ ኣምላኽ ነውድቆ ኣምላኽ በዓሉ ድሌት ልብና ክህበና እዩ። እግዚኣብሔር ኣምላኽ
ነቲ ዝኸበረ ጸጋ መንፈስ ቅዱስ ምስ ስለዘሎም ቅዱሳን ሃዋርያት ሓንቲ ቋንቋ ዝዛረቡ ዝነበሩ ሰብዓን ሓደን ተወሰኸም እሞ ምስታ ዝነበረቶም ሰብዓን ክልተን ቋንቋ ክዛረቡ በቕዑ። ብኸመይ ይኸውን እንተበልና ንፈጣሪ ኩሉ እንታይ ይስኣኑ ኢልካ ምድምዳም ይሓይሽ። ሃዋርያት ቅድም ኢልና ህይወቶም እንተተዓዚብናዮ ንኣብነት ብዘይ ሓይሊ መንፈስ ቅዱስ ዝኾነ ክግበር ከብ ዘይከኣል። ሃዋርያት ድማ ክርስቶስ ኣምላኽና ኣብ መዋእለ ህይወቱ ኣብዛ ምድሪ ክመላለስ ከሎ ኣብ ግዜ ስእለቱ ኩሎም ተሓቢኦም ወላ ከማ ንምምስካር ብቕዓት ከም ዘይነበሮም እዩ ዘርእየና ወንጌል ማርቆስ ምዕራፍ 14 ፍቕዲ 50። ኣብዚ ግዜ ግን ብሓይሊ መንፈስ ቅዱስ ሰብዓን ክልተን ቋንቋታት ክዛረቡ ከኣሉ። ነቲ ኣቐዲሞም ዝነበርዎ ህይወት ቀንጢጡ ሓድሽ ህይወት ኣልበሶም። ፈራሓ ዝነበሩ ንወንጌል ክርስቶስ ተባዓትን ድልዋትን ኮኑ። ግብሪ ሃዋርያት ምዕራፍ 2 ፍቕዲ 6 ንሕና ክንድሰት፣ ንሕና ክንሕጐስ፣ ሓጐዝና ዘይፈቱ ወትሩ ኣብ ዝርያና ብምዃን ክፍትንና ዝምነፀላ ኢና ዲያብሎስ ስርሑ ጀመረ። እዚኣቶም ጉዕሽ ወይኒ ሰትዮም ሰኺሮም እዮም እምበር ከመይ ገይሮም በዚ ንሕና ዛዕብናሉ ቋንቋ ክዛረቡ ንሰምዖም ኣለና እንዳበሉ ኩሎም ቶም ህዝቢ ኣጉረምረሙ። ከምቲ ኣነ ቅዱስ እዮሞ ንስኻትኩም ድማ ቅዱሳን ኩኑ ዝበለና ቀዳማይ ጴጥሮስ ምዕራፍ 1 ወደ 15 ኣመንቲና ባህልቲ ግና ግብሪ ዘየለ ስራ ኣምላክ ከሽከዓሉ ኢና ንርኢ። ሃዋርያት ምናቕ ብዘይምባል ነቶም ህዝቢ ኣው ኢሎም ብዛዕባ ስራ ኣምላኽ ምዃኑ ካብ ላዕሊ መንፈስ ቅዱስ ከም ዝሰበ ዘሎም ሰብዩ ከም ኣመንዎ ግብሪ ሃዋርያት ምዕራፍ 2 ካብ ፍቕዲ 14 ክሳብ ፍጻሜ። ቋንቋ ኪነን መረዳድኢ ሓሊፉ ንኻልእ ኣይጠቀምን ኮይኑ ግን ናይ ዘመን ናብ ኣባለ ዘምፅኦ ንኻልእ ዘውዕልዎ ኣይተሰኣን። ኣብ ላዕሊ እንተርኢና ሃዋርያት ነቲ ሰናይ ግብሪ ኣምላኽ ኣብ መንጎ ኣረማውያንን ዘይኣመንትን ክሰብኩሉን ክዛረብሉ ንዕዘብ። ናይ ዘመንና ሃዋርያት ባህልቲ ካሓቲ ድማ ቋንቋ ተገሊጽለ እዩ የሱስ መንፈስ ሶይ ዝለዩ እናበልካ ኣብ ዝጠመካን ኮነ ኢልካ ሰብ መራሪፅካን ርኩሳት መናፍስቲ ናብቶም ሰብ ከም ዝመሓላለፍ ምግባር እዚ ስራሕ ኣምላኽ ዘይኮነ ስራሕ ሰይጣን እዩ። ኣብ ግዜ ኦሪት እንተርኢና ነቢ ሙሴ ኣብ ቅድሚ ፈርዖን ኣብ ዝቆመሉ ግዜ ተንቀልቲ ፈላጣት ኢና ባህልቲ ምስ ሙሴ ተኸራኸሩ። ኣብ መወዳእታ ከዓ እቲ ሓይሊ መንፈስ ቅዱስ ዝነበረ ሙሴ ብተኣምራት በትሩ ገይሩ ሰዓሮም ሓፊሮም ከዓ ተረፉ። ጎይታ ወንጌሉ ክዛረብ ከሎ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር ዳኣ እምበር ጎይታይ ጎይታይ ዝብለኒ ኩሉ ናብ መንግስተ ሰማያት ይኣትኒ ወንጌለ ማቴዎስ ምዕራፍ 7 ፍቕዲ 21 ኩሎም ቅዱሳን ሃዋርያት ዝኣመኑ ህዝቢ ተሓዲሶም ደኣ መንግስተ ሰማያት ወረሱ እምበር ኣብ ምድሪ ኣይተረፉ። መንፈስ ቅዱስ ኣብ ዝተቐበሉሉ ብኩሉ መኣዝን ወንጌል ሰቢኾም ህዝቢ ኣሚኖም ወረስቲ መንግስተ ሰማያት ገበርዎ። ናይ ሎሚ መስሓትያን ከዓ ብኩሉ ሸነኻት ኣማኒ ኣብ ዘለዎ ተቐሚጦም ካብቲ ኣፅናፋዊት እምነት እንዳውፅኡ መፃወቲ ዲያብሎስ ይገብሩ። ይገርም ካብ ከምዚ ይሰውረና ፈጣሪ ኩሉ ኣሎ።
መንግስተ ሰማያት ዝወርስ እቲ ኩነት ትምህርቲ ጎይታ ዝቕበልን ብመንገዲ ቅድስት ቤተ ክርስቲያን ዝጓዓዝን እዩ። ምኽንያቱ ምፍላጥ ምስጢር መንግስተ ሰማያት ነታ ቅንዕትን ቅድስትን ዝኾነት ቤተ ክርስቲያን ተዋሂቡ። ወንጌለ ማቴዎስ ምዕራፍ 13 ፍቕድ 1 ከምኡ ከዓ ትምህርቲ ናይ ዘኣመንቲ ወይ ድማ ተጠራጠርቲ ህይወት ከም ዘይህብ ንመናፍቓን ዝስዕብ መንግስተ ሰማያት ኣይወርስን ከመይ ትምህርቲ መናፍቓን ዝቕበል ዘበለ መከራ ክርስቶስ ዘይፈልጥ እዩ። ቅዱስ ኣግናጢዮስ ዘኣንጾኪያ ናይ ብሓቂ ቅዱስ ቃል እዩ። መከራ መስቀል ፍቓድ ጐይታ እንዳገበርካ ኣስራ ቦታት እንዳሰዓብካ ብመከራ ናብ ቦተብ ዓወት ምብፅሓ ደኣ እምበር ሽፋን ጌርካ ፍላጤ እንዳበልካ ነብስኻ ምፍታው ህይወት ከም ዘይህብ ካብዞም ቅዱስ ኣቦ ንገንዘብ። ቅዱስ ኣምላኽና መንፈስ ቅዱስ ኣብ ቅዱሳን ሃዋርያት ኣፅፍን ድርብን ገይሩ ከም ዘውረደ ኣባና ድማ ኣፅፍን ድርብን ገይሩ የውርደና። ኣሜን። ስብሓት ለእግዚኣብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን።